ከመይ ውዒልኩም? ሕጂ እኳ ብዙሕ ንዛረቦ የብልናን። እዞም ትሪእዎም ዘለኹም ኣርካናት ኣክቲቪስቲ። ሰላም ሰላም ዝኸበርኩም ተኸታተልቲ፣ ደሓና ዲኹም? ቅዱስ እየ ተመሊሰ መፂአ እኒአኹ። ሎማዓንቲ ዘለኹም ካብ ዝመፃኹ ቪድዮታት ንዓኹም ምስዓኹም ዝናነይና ደስ ዝብሎ ቪድዮታት እኒሄው። ሓድሽ ቤተሰብ እንተኾይንኩም ሰብስክራይብ እናገበርኩም ጀምርዎ እዚ ቪድዮ። እስኪ ንኽድ ላብዞም ቪድዮታትና ኣሕዋት። እስኪ ኣሕዋት ከም መጀመሪ ቪድዮና ክትኾን እስኪ ብዛ ዘለላ ቪድዮ እስኪ ንጀምር። That one crazy girlfriend part 10 በፂሑኒ እስኪ። ሜላት። መን ፀዊዕካ? ባዕልኺ ደዊልኪ። ኣለኻ ዲኻ? እንታይ ደኣ ጠፊኻ? ሽወያ እዚ ሰሙን እዚ ቢዚ ገለ ኾነ ቀንየ። መን? ንስኻ? ስራሕ ይብልካ፣ ገለ ይብልካ፣ ሙሉእ መዓልቲ ገዛ እንዳ ኮፍ ኢልካ ትውዕል፣ ሓሳዊ። ግደፊ እሞ ደሓን ሕጂ። ስምዓኒ ነታ በጊዕ ንስኻ። እንታይ ግበሪ ኢኻ ኣብዛ ዘለኻ ንመሓዛይ? ተፅርፊ እንዲኺ ደዊልኪ ማለት እዩ? ዋይ፣ መን ክፀርፈካ ንዓኻ? ማን ያሪ ወዲቑ ሓንሳእ እምቦ። ሳይሞን መን ክፀርፈካ? ኣዕርኽቲ ኣኪባ መፂኣ ኣሕዋት። ዋ፣ ራእዩ ሕጂ ኸኣ ፋዘር ድዩ? ሶሪ፣ ዓይነይ ሪኢለይ። ፋጨ። ፋጨ ቤቲ። ካልኣይ ኣድጊ መፂኡ። ኣቲ እንታይ ከሰኢልካ ኣድጋ ኣድጊ ትብሊ? ኢንዓል ዒሉ ዋሒድ። እዋ። ኣቲ ቆልዓ ንስኺ ነገር ክተምፅኢ ክቡነት። ዋ። ተካል መሸቀላ። ከይትዛረብ እስኪ ኮም ኢልኪ። ኣታ ፋጨ። ኣቲ መን ከ እንደዛ ቆፅረኪ ዝብእቲ ዋሒድ። እንደዳ ክኸፍያ። ዋ። ስኢላ። እስኪ፣ እስኪ። ጣንጡ ናይ ጋሽ ባርካ። ኣቲ ቆልዓ ኮም ኢልካ ከይትዛረብ ኢኻ ሕጂ። ኣታ ተካል ገፁ። ኣቲ ኺዲ፣ ኺዲ፣ ኺዲ። ዋ። ተካል መሸቀላ። ካበይ መፅያትኒ ንዓት ኣቡ። ከይትዛረብ ኮም ኢልካ ብሕጂ። ኣቲ ኺዲ። ወይ ሜላት ነብስኺ መሓሪ። እሺ፣ እሺ፣ ናፅር እስኪ። ኣፍ ልብኺ ንፊሕ ክተብሊ። ሕጂ በልያ ቁሩብ። ቅድም ፓወር ግበርላ። ኣዛ። ቁሩብ። ከምዚ ናይ ቃጭል፣ ኖ፣ ኖ፣ ኣይትኮርመይ፣ እንታይ እያ እዚኣ? በስመ ኣብ። ሳሮን፣ ዘዘውዝዎ መብልዮ። ኣረ። ወይ። ዋ፣ ኣቱም ሰባት። ሳሮን፣ ጌጋ ክትርኢ ኣለኹ ዶ? ኣፍ ልቢ ትቕበሊ ኣለኺ። ጥልዕ በሊ፣ ጥልዕ በሊ፣ ንዓ ጥራይ ግደፊ። ኣይትጎንብሒ። ሓበሬታ። ኣረ፣ እቲ ዓይነት ፀወታ እዩ። ሕደግ እንዶ፣ ሕደግ እንዶ ይዛም። ፅቡቕ፣ ፅቡቕ፣ ፅቡቕ ዝኾነ ፀወታ ምፅእ። ዋ። መስምዕኒ ሳሮን። ኖ፣ ኖ፣ እሞ። ሓቃ፣ ሓፍታ እንድያ። ኢላኩም ሰበራ ዳያንስ። ኣንበስ፣ ቀሪብኪ ኔርኪ። እዚኣ እኮ ቶርኪያ ትገብርላ ሕዚ ስነ ስርዓት ብድሕሪት ጀለስ ይምሰጥለይ። ኣጆኺ ሳሮን። እዋ። ሳሮን ቀሪባ ነይራ። እታ ሓይሊ ስኒ ኣለኽ እንዳ ሳሮን፣ እታ ሓይሊ ግን ሳሮን፣ ኣይትሳኸ። ቀሪብኪ ኢኺ ሳሮን። ጽቡቕ ከይደን ግን ግዜ ኣኺልወን። ንና ሓይሊ ሃብያ ቅድም። በልያ፣ ሓይሊ ሃብያ፣ ሓይሊ ቅድም ሓይሊ ሃብያ። ሓይሊ ሃብያ፣ ንስኻ ከዚ ኣብ ሳልሰይቲ ስደድያ። ቀስ በል ብድሕሪት ተረጋጋዕ፣ ብሮ። ኣብ ሳልሰይቲ። ደሞ፣ ብመንጎ እግሪ፣ መንጎ እግሪ ክጽንሒ። ሕጂ ዘዘው፣ ዘዘው ኣብልያ ኣብ መንጎ እግሪ። ኣብ ሳልሰይቲ፣ ኣብ ሳልሰይቲ ራብዐይቲ ሓይሊ ሓደ፣ ክልተ ድገምያ፣ ሰለስተ ሽዑ ኖ፣ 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 ኖ። ዋ። ቀድም እቲ ሓይሊ ባረ እዩ። እቲ ከምዚ ዘሎ ናብዚ ሳሮን። ነብስኹም ይመሓር በስመ ኣብ። እሺ፣ ኣብዚ ከዓ እስኪ ናይ ነሽነሽ ቪድዮ ላሪና ንመለስ። ነዋልድን ነወዳትን ሰሰለስተ ሕቶ እንታይ መሊስኩም ከይትርስዑ ኢኹም። ቅያር ዜና መዘናግዒ ይኾነና። ቁጽሪ 1 ኤ ወይ ቢ እንዳበልክን ኢኽን ትምልሳ ማለት እዩ። በዋልድ ክንጅምር ኢና። ቁጽሪ 1፣ ምንኣስ ሓፍትኺ እንተ ደኣ ልዕለኺ ጽቡቕ ሓዳር ኣለዋ፣ ልዕለኺ ደሞዝ ኣለዋ፣ ልዕለኺ መልክዕ ኣለዋ፣ ብሓፈሻ ምንኣስ ሓፍትኺ እንተ ደኣ ካባኺ ዝሓሸ ናብራን ዝሓሸ ኩሉ ነገር ኣለዋ፣ ትቕንኢ ዶ ትሕጎሲ? ኤ ይቐንእ፣ ቢ ይሕጎስ ኢልኪ ጸሓፊ ሓዝዮ። እዎ። እስኪ ይቐንእ ወይ ይሕጎስ ኢልክን እስኪ ጸሓፋ። ቁጽሪ 2፣ ናይ ቀደም ኣፍቃሪኺ ዝነበረ ሰብ፣ ልዕለኺ ትጽብቕ ጓል፣ ልዕለኺ ኩሉ ነገር ዘለዋ ጓል ምስ ዝሕዝ ትቐንኢ ዶ ትሕጎሲ? ኤ፣ ቢ። ሓደ። መቸም ያለ ይትሕጎስ። ሳልሰይቲ ናይ መጠረሽታ ሕቶ ነዋልድ ከኣ፣ ሓውኺ ንበዓልቲ ቤቱ ድላያ ዝገዝኣላ፣ ጽቡቕ ክዳውንቲ ዝኸድና፣ ጽቡቕ ህያባት ዝህባ፣ ብሓፈሻ ኩሉ ነገር ዝገብረላ እንተ ደኣ ኮይኑ ሓውኺ ንሰበይቱ፣ ንስኺ ከም ንዕልቲ መጠን ትቐንኢ ዶ ወይሲ ትሕጎሲ? እዚኣ እኳ መቸም ትሕጎስ እያ ትኾን። ማለት ሓውኺ ስለ ዝገዝኣላ ኣይትኾን እዩ። እንታይ? ኦኬ። ሰለስተ ሕቶ እየ ሓቲተክን። ካብዘን ሰለስተ ዝሓተትኩክን ሕቶ ክንደይ ኤ ክንደይ ቢ ረኺብክን? እተን ሰለስተ ቢ ዝረኸብክን ብጣዕሚ ቁኑዓት ናይ ዓለም ኢኽን ማለት እዩ። እተን ፍርቂ ፍርቂ ኸኣ ፍርቂ ፍርቂ ኢኽን። እተን ኩሉ ኤ ዝመለስክንኦ ግን ብጣዕሚ ቀናኣት፣ ቁሩብ ሕስድና ገለ ባህሪ ኣለክን ማለት እዩ። ኖ፣ ተፈጥሮ ስለ ዝኾነ እዩ፣ ቤሰን እኮ ሓልዮን እኮ ይኾነ። ማለት ተፈጥሮ እዩ። ናይ ወዲ ሰብ ባህሪ ምቕናእ፣ ምሕሳድ፣ ማለት ኣብ ተፈጥሮና ዝኾነ ፐርሰንት ስለ ዘሎ፣ ሜይቢ ክኾኖም ክኾን ይኽእል ኢለ ይሓስብ። ናብ ኣወዳት ንኺድ። ቁጽሪ 1 ንኣወዳት። ዓርክኻ ልዕሊ ናትካ ጽብቕቲ ሰበይቲ ምስ ዝህልዎ፣ ጽብቕቲ መኪና ምስ ትህልዎ፣ ወይ ብስርሑ ዕዉት ተዝኸውን ሓደ ዓርክኻ ትቐንእ ዶ ወይስ ትሕጎስ? ኤ። ኣነ ብወገነይ ጽቡቕ ይምነየሉ። እንታይ ዓርከይ ማለት ኣነ ማለት እየ ትልኮ። ወይ ቢ። ቁጽሪ 2፣ በዓልቲ ቤትካ ካባኻ ንላዕሊ ንደቅኻ ትፈቱ፣ ንደቅኻ ተጻውት፣ ንደቅኻ ትናፍቕ፣ ብሕጽር ዝበለ ልዕለኻ ንደቅኻ ትፈቱ ተኾይና፣ ትቐንእ ዶ ወይሲ ትሕጎስ? ኖ፣ ችግር የብሉይ። ደቀይ እንድዮም። ደቀይ ብጣዕሚ ትፈትየለይ ተኾይና ችግር የብሉ። ላይለ ትፈትየኒ እንድያ፣ ግን ካባይ የብሊጻ ንደቀይ ትፈትዮም። ማለት ኣይጸላይ። ንእሽተይ ይድብር እዩ፣ ግን ኣይጸላያ። ማለት ኣይቀኒ። ሕቶ ቁጽሪ 3። መልሱ፣ ኣወዳት መልሱ። ምግባር ዝሰኣንካዮ ነገር ንስድራ ቤትካ፣ ንኣሽቱ ኣሕዋትካ ክገብርሎም እንከለዉ፣ ክሕግዝዎም እንከለዉ ንስድራ ቤት፣ እስኻ ዘይገበርካዮ ክገብርሎም እንከለዉ፣ ትቀንእ ዶ ኣነ ዘይገበርክዎ ኢልካ፣ ወይሲ እሶም ከምኡ ምግባሮም ትሕጎስ? ማለት እዚኣ እኳ ፖዚቲቭ እንድያ። ኣነ ንፋሚሊ ጽቡቕ ነገር ለይገበርኩሎም ኢልካ ትሓዝን ኢኻ። ዝለለ ከም ቅንኢ ይኾን፣ ቅንኢ ለይኮነስ ኣነ ለይገበርኩሎም ኣሕዋተይ ክገብርሎም ተለዉ፣ ንስኻ ዓብዪ ተኾይንካ በተለይ ትቐንእ ኢኻ። ዋይ፣ እዚ ብጽቡቕ እዩ ግን፣ ጽቡቕ ሳይድ እዩ እምበይ ሕማቕ ሳይድ ኣይኮነን። ካብዘን ሰለስተ ክንደይ ኤ ክንደይ ቢ ረኺብኩም ኣብ ቦታ ኮመንት መልሱ ኢኹም። ጌም መጻወቲ ይኾነ። እሺ፣ ክልተ ቢ እና ሓንቲ ኤ ረኺበ እኒአኹ ኣነ። ናይ ኣምሓርኛ ገለ እየ ርእያ። እስኪ ብናይ ትግርኛ ስታይል ብናህና ክቕይራ ኢለ እየ። ላይክ ኣይትረስዑ፣ ኣየሳእነና። ጋዜጠኛ ንእሽተይ ካብ ሃገረ ጀርመን። የቐንየለይ። የቐንየልና ንሹ። እሺ፣ ቀጽል እስኪ። ከመይ ከ ሲንግል ዲኺ? እንታይ ኢኺ? እዋእ፣ ሲንግልን ድንግልን ከኣ እምበረ። እንታይ ትብሊ? ውይ። ሚለላንከ ብሓቂ። ማለት ሲንግልን ድንግልን ደኣ ከምዚ ከማይ ማለት እኮ እያ። ኣይገርመካ? እመ ግን ንኣብነት ኣነ ንስኽን እንተ ደኣ ብገለ ኣጋጣሚ ተራኺብናስ ኣነ ሲንግል ንስኺ ድንግል ከምኡ ከኣ መን ደኣ እዩ እቲ መገዲ ክመርሓና? ሽዑ እንታይ ንገብር? ዋንዳ ሓተክኒ ዘለኹ። እሞ ፈተንክዎ። ኣነ እውን ኣይፈተንክዎን። እንታይ ኣነ ይግበር? እሞ ሽዑ እንታይ እሞ ደኣ? ብጻይቲ ዝኣምኖ ሰብ እንድዩ ዝኣምኖ እዩ። ኣርእየና መልክዎ። ኣለሲ ኣይትንኩልን ይኸውን ባዕሉ ዶ ወስዶ ኸውን ኢለስ ኣይሓስብን። ኣይኣምንን። ወላ ብሓሳበይ ከማን ኣይመጸለይን። ንብጻይ ግን ባዕሪ ክንደይ ዲኻ ትኣምኖ? ዋዕ። እንታይ እሞ ሕሰብዮ እንዶ ንሰበይተይሲ ድንግላ ክወስዳሲ ኣርእየኒ ልሕሊፈ ትየበዮሲ። ንሓሞ ክርእየካ ኢሉስ ክወስደለይ ከም ዘይክእልሲ 100 ካብ 100 ስጠቕዓለይ ማለት እዩ። ዋዕ፣ ኣዳ ብጻይ ዝያዳ ክብድ ኢላ። ኣይ፣ ምሳሓትካ? እዋ። ኣነስ ኣይምሳሓትኩ። ኢደይ ትቋረጽ፣ መልሓሰይ ትቋረጽ ይብለካ ኣለኹ ብጻይ ኣነ መሪቐ ይህበካ። ስምዒተይ ይቆጻጸር ይብለካ ኣለኹ። ኣብ ነገር ተባብሩ ናይ ዓድና ትጠሓነኒ። ተባብሩ ናይ ዓድና። ኣታ ቀስበል፣ ስምዒት ሕማቕ እዩ። ተባብሩ ናይ ዓድና ትፈልጣ ኣለኻ። ተኣስሮ ውረድ፣ ተኣስሮ። ተባብሩ ናይ ዓድና ትፈልጣ ኣለኻ። ኣነ እኮ ይበል። ኖ፣ ኖ፣ ኖ። ኣብኡ እንተ መጺካ ግን እንታይ ትገብር መሲልካ? ኣብታ ጫፋ፣ ተረዲካ፣ ኣብቲ ናይ ጫፍ ምሽ ኣሎ፣ ደኾነ። እሞ ኣሲርካ ዶ ይክሰር እዩ? እንታይ፣ እንታይ? ዋ! ከማስ ኣይውዕላን፣ ከማስ ኣይውዕላን። ዋ! ወይ እዞም ቆልዑ እዚኦም ክቐትሉና እዮም ብሳቕ። እሺ፣ እስኪ ብስኻ ካብ ኣፍሪቃ ናብ ኤሮፓ ምስ ኣተኻ ማዕዳ። ሓደ ሲ እንታይ ኣብኡ ከለኹ ክቕጽለልኩም ከይረሳዕኩዋ እዚኣ። 3 ወርሒ ዝኸውንስ ይረኽበኒ፣ ይምዕደኒ ገለ። በቃ ኣብ ዝተራኸብናላስ ሓንሳብ ሓንሳብ በቃ ዳርጋ ተሓቢአ ከማን ክሓልፍ ከይረኽበኒስ ዝፈርሓሉ እዋናት ነይሩ። ስምዓኒ እታ ቆልዓ ኣብ ሲስተም ክሳብ ትኣቱ ጥንቃቐታት የድሊ። ኣውሮፓ ምስ ኣቲኻ ማዕዳ በቃ። ናይዛ ዓዲ ኣዋልድ ከይትትንክፍ ገለ ብዙሕ ነገራት ምሽ ኣሎ። ጽቡቕ ጽቡቕ ነገር እንዲ ተደጋጊምኒ እምበር ክልተ ገለ መዓልቲ ተዛሪብካ ሰብ እኽልቲ ነይራ እያ፣ ጽብቕቲ ምኽሪ እያ። ኣናኢሰያ ኣይኮንኩን ነታ ምኽሪ። ሽዑ ይረኽበኒ፣ ቀሪብካ ኢኻ ኣብ ሲስተም ክትኣቱ ገለ ብለኒ። እዛ ሲስተም። ደሓር ጸኒሑ ገለ ዝኾነ በቃ ምስይ ተይላ ገለ መለስ እቶም ዝተቐበሉኒ ፋሚሊ መስያ ገለ ኢሎም ዘይደወሉለይስ፣ ስምዓኒ እንዶ እታ ቆልዓ ተምስል ኣለኻ ኣብ ሲስተም ከይኣተኻ ገለ መለ ብለኒ ነይሩ። በዚሓትኒ በቃ ብጣዕሚ ተደጋጊማትኒ ገለ። ሽዑ ሰሙን ገለ ዝኸውን ተጣፊእና ረኺበዮ። ድሕሪ ክንደይ 3 ወርሒ ዝኸውን እዩ እግሪ እግረይ እንዳመጸ ብሲስተም ላሕ ኣቢልኒ። ድሓር ብዛዕባ ጸቒጡ ዝዛረበኒ ዝነበረ ኸኣ ብዛዕባ ኣዋልድ ገለ እዩ። ጓል ወረቐትካ ክተባላሽወልካ ስለ እትኽእል ከይትቐርበን ከይትትንክፈን ገለታት እዩ ዝብለኒ ነይሩ። ሽዑስ ረኺብኒ፣ ብዝኾነ ተራኺብና። ተራኺብና ኣብ ሲስተም ገለ ብዛዕባ ሲስተም ዝምልከትስ ወላ ሓንቲ ዘይተዛረበኒ። ኣነ ኸኣስ ሰብ ዘልመደካ ክኸልአካ ከሎ ከም ገለ እንድዩ ዝብለካ። እንታይ ዘጋጠመ ነገር ኣሎ ድዩ ገለ ኢለ ማለትሲ ክፈልጥ ደልየ። ገለ ነገር ተዘየጋጥሞስ ሲስተም ገለስ ረሲዕዎ ድዩ ዋላስ እንታይ ኮይኑ ሓቲተዮ። ዴቭ ዓርከይ እታ ሰበይተይ እኮ ሰጒጓትኒ ገለታት ኣይብለኒ። ውይ በስመ ኣብ ወመንፈስ ቅዱስ። ኧረ፣ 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 እሺ። ሕጂ ኣነ ኸኣ ክፈልጥ ደልየ ማለትሲ ሃንደበት ድዩ ዋላስ እንታይ፣ ሃንደበት ድያ ሰጒጓትካ ዋላስ ምፍሕፋሕ ዝነበረ እዩ ገለታት ኢለዮ። ዓመትና ገለ ጌርና ምፍሕፋሕ ካብ ንጅምር ደኣ ኣብቲ ገዛ ቅሳነት የለ ገለ ገለ የለ ገለ ኢሉኒ። ሕጂ ለካ ናቱ ጭንቀት እዩ ዘራግፈለይ ነይሩ ናባይ መመጺኡ ሲስተም ገለ ዝብለኒ። ሲስተም ናይ ገዝኡ ከየዐረየ። ሲስተም ንባዕሉ ተሓዋዊሳቶስ ንዓይ ብሲስተም መዓንጣይ ኣውጺእኒ። ቁም ነገር እየ ዘዕልለኩም ዘለኹ። ሕጂ እዛ ሲስተም ትበሃል ኣይትጠቀሙላ፣ በቃ ኣሰልቻዊት ኮይና እያ። ወይ ሲስተም፣ ኣሕ መከራ። እሺ፣ እስኪ እዚ ኸዓ እዞም ክልተ ሰባት ግን። ኢሳያስ ኣፈወርቂ ሰበይቲ ኣላቶ? ኣንቲ ኢሳያስ ኣፈወርቂ ዶ ሃገሩ ዘይንፈልጦ? ኣብ ምንታይ ሃገሩ ከማን ኣዕሊልና ኣይፈልጥን። ጭንቀት ኣለዎ እዚ፣ እዚ ኪንግ ክገብሮ ዝሓሰብኩ ሰብኣይ እዚ ጭንቀት ኣለዎ። እዚ ሰብኣይ እዚ ጭንቀት ኣለዎ። ሸላ ኸኣ ኢለ ኸኣ ዕልል ኢሎም ገለ ኢሎም። እንታይ እዩ ሸላ? በቃ እዚኦም ቀደም በቃ ጭንቀት ስለ ዘለዎም ተሰደዱ እዮም ገለ ገለ ኢሉ ገለ ገለ ኢሉ። ወላ ተጨኒቖም ስለ ዝኾነ ክተሓዞም ኣይክእሉን እዮም ገለ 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 ኢልዎም ገለ ገለ ኢሎም። ሰሚዕካ ኢኻ እዚኦም ሓሰውቲ እዮም። ኣንዳርላ ሰብ ኢልኒ እምበር ኣንዳ ይሰማዕኳን ኣነ እቲ ዜና ይሰማዕኳን መርዓ ነርኒ ኣነ ካልእ መርዓ ነርኒ። ያ። ወላ ዶናልድ ትራምፕ ሲ፣ ዶናልድ ትራምፕ ንባዕሉ ፕሬዚደንት ዶናልድ ትራምፕ ሲ ቤተሰቡ ሲ ጀርመናዊ እዮም። ዶናልድ ትራምፕ እንታይ ድዩ ሃገር ዶ ኣይኮነትን? ኖ፣ ኖ፣ ዶናልድ ትራምፕ፣ ፕሬዚደንት ዶናልድ ትራምፕ ሲ ኣቡኡ ናይ ቀደም ኣቡኡ ሲ ጀርመናዊ። ኣነ ኮፍ ኢለ ክመሃር ኣለኒ። እሞ ጀርመናዊ ሕጂ ናይ ኤሮጳ እየ ዘመሓድር እምበር ናይ ኤርትራ ኣይኮንኩን። ሕጂ ናይ ኤርትራ ናይ ኢሳያስ ኣፈወርቂ ጸገም ኣላቶ ከምዚኣ። ሕጂ ክዕልል እንከሎ ጸገም ኣላቶ። ኣብ ዕላል ይፈልጠካ ድዩ? እ? ይፈልጠካ ድዩ? ንዓዳ ኣይፈልጥን እምበር እንታይ ኮይኑ ዘይፈልጠና ኢሳያስ ኣፈወርቂ ናይ ኣይሸላ፣ ኣይሸላ። እስኪ እዚ ኸዓ ሞኒካ ንቢኒ ሓኺራቶ። ኢሎምኒ፣ ስማዕ ቢንያም፣ ቁረጽዋ እዚኣ። ኢሎምኒ፣ ካብ ክንደይ ዓዲ መጺና፣ ካብ ቤልጅምን ካብ ገለን፣ ካብ ገለን፣ ካብ ገለን መጺናሲ፣ እንታይ እዩ ትዕቢት ድዩ ዘለዎ፣ እንታይ እዩ ሞራል ደይበና፣ ፍሕሹው ዘይከውን መጺሲ፣ ንሕና እንተተጸበናዮ ቢንያም፣ ቢንያም እንደበልናስ፣ ትኽ ኢሉስ ናብቲ እቶቡስ ድኸይድ። እንታይ ኮይኑ እዩ ሞራል ደይበና? ደቂ ኤረይ ገለ ኢሉ መጺስ ምሳና ሰላም ደይበሃል፣ ምሳና ደይሰኣል እብሉኻ ኣለዉ። እዚኣ ጎረቤታችን ምዃኑ ዳኣ ትዕቢት ትገብሩ ዘለዉ። ወረን ትግራዋይ ስለ ዝኾነ ድዩ ዝፍስሐልና ዘሎ ኢሎም። ኢሎም ከምኡ ኣብ ጸሓይ እዚኣ ለእኽተኛ ይበሃል ኣነ። ዝበሉኻ ዝሓመዩኻ ዝነግረካ ዘለኹ መዓረ። ስለዚ ነዚ ተሰብሲቡ እሱ ሕጂ ደቂ ኤረይ ከምዚ ትዕቢት ገይሩ ኣይኮነን፣ ጠባዩ በቃ፣ እቲ ጠባዩ ሲ፣ ጠባዩ ኣየጽናዕናዮን ከይትኸዱ፣ ጠባዩ በቃ ከምኡ እዩ። ከምዚ ድንዝዝ ዝበለ ዓይነት፣ ከምዚ ከም በዓልቲኦም ኦሪጂናል፣ እቶም ደቂ ኣስመራ ምሽ ኣለዉ፣ ዋዕዋዕ ድብሉ ገለ፣ ገለ ኢሎም ምስ ህዝቦም ገለ፣ ገለ ዝገብሩ ከምኡ ኣይኮነን። ከምዚ ምሽ ኣሎ፣ ኣይናፋር ዲና ክንብሎ? ሕጂ እቲ ኤርትራዊ ከመይ ሓሲብካ ኣሎ? ውዒግን ስለ ዝኾነ ድዩ ድፍስሓልና ዘሎ ዝብል ትንታነታት ኣሎ። እቶም ዝርድኡኻ ከኣ ኖ፣ ኖ፣ ከምኡ ስለ ዝኾነ ኣይኮነን፣ ባህርያቱ ስለ ዝኾነ እዩ። ስለዚ ቢኒ ሓወይ ከድካ ካብ ክንደይ፣ ካብ ክንደይ ዓድታት መጺኦም ኣብኡ ሞራል ክህቡኻ ከለዉ፣ ንስኻ ከኣ ከድካ ደቂ ኤረይ መዓረይ ገለ ገለ ኢልካ ተፍሪም ትፍርመሎም። ሞኒካ፣ እስኪ ሓዚ ናይ ሞኒካ ቪድዮ ከምቲ ዝሪኦኹሞ እዩ ዝመስል። ናውፅ እስኪ። ሰባት ኣይትጻወት። ካብ ዓመት ናብ ዓመት ሳክት ነብስኻ እንዳገጀፈ ይገጅፍ፣ ሓንጎልካ ግን ወላ ኣብዚ ከዓ እስኪ ብዙሕ ሰብ ናብ ኣፍሪቃ ይመለስ ኣሎ ይብል ኣሎ ዳዊት ካብ ካናዳ ማለት እዩ። ሕርቕ ሕርቕ ትብል፣ ምስ ሰባት ኣይትጻወርን ኢኻ፣ ገለ እቲ ሶሻል ላይፍ ዝበሃል የለን፣ ማሕበራዊ ህይወት ከምቲ ኣብ ኣፍሪቃ ትርእዮ። ተራ ነገር እዚ በቃ ነጸላ ገይረን ኣንስቲ ኣዴታት ገለ ኣብ ቤተክርስትያን ውዒለን ክምለሳ ብዓይንኻ ከማን ትርእዮ ገለ፣ ንሱ ንመንፈስካ ከማን ደስ ይብሎ። ከምዚ ኣብ ሃገርካ ዘለኻ ኮይኑ ይስምዓካ። ኣብዚ ሽፎን ዝገበረት ሰበይቲ ድሕሪ ዓመት ሓንቲ ግዜ፣ ድሕሪ ገለ ወርሒ ብገለ ትረኽባ፣ ኬድካ ጥምጥም በላ ይመጸካ ኣደኻ መሲልካ ገለ። ብጣዕሚ ብዙሕ ነገራት መሰረታዊ ዘይተስተውዕለሉ ዝበሃል ግን ብዙሕ ጎዲልዎ ኣሎ ነዚ መንእሰይ፣ ብዙሕ በቃ ብዙሕ። ፍሪጁ ምልእ ኢሉ ከሎ ሸውሃቱ ዕጹ ወላ ሓንቲ ንኸይመውት ጥራሕ ዝበልዕ ሰብ ኣሎ። ሶ ብጣዕሚ እዩ ከቢድ፣ ኣነ ክገልጾ ከማን ኣይክእልን እየ። እቲ ህይወት ኣይኮነን ከቢድ ንብለኩም ዘለና። ተማዊትካ ሰሪሕካ ገለ መለ ክትነብር ትኽእል ኢኻ። ግን በቃ እንድዒ ደሓን ንቐጽል ደሓን። ብዝኾነ እቲ ዘለኩም ንብረታት ሸያይጥኩም ኣይትምጽኡ። ብዙሕ ሰብ እዩ ዝምለስ ዘሎ። ናይ ምምላስ ሓሳብ ክመጻልኩም ስለ ዝኽእል ወይ ገለ ዘለካ ንብረት ሸይጥካ ዘይምምጻእ። የሳይ ትኽክል ኢና። ናይ ዴቭ ቪድዮ ከምቲ ዝሪኦኹም ኣሕዋት። እስኪ ንቐጽል ናብቲ ቀጻሊ ዘሎ ቪድዮና። ከመይ ውዒልኩም? ኣብዚ ከዓ እስኪ ናይ ኣውል ቪድዮ ሪና ንመለስ። ከመይ ውዒልኩም? ሕጂ እኳ ብዙሕ ንዛረቦ የብልናን። እዞም ትሪእዎም ዘለኹም ኣርካናት ኣክቲቪስቲ ህይወትና ነዚ ህዝቢ እዚ ውፉይ ድሕሪ ምባል፣ እንሆ ከም ትሪእዎም ዘለኹም ኣብ ዝተፈላለየ ቦታታት እናኸዱ ጽምዶ ሰላም ንምዕባይ ገና ኣብ ዕዮ ዘለዉ ኣክቲቪስት እዮም። እንኳዕ ደሓን መጻኹም። የቐኔልና። ዳርጋ ናይዚ ዞባ ናይዚ ማእከል ዝበሃል ግንባር ናይ መዛዘሚ እዋን ኢና ኣብዚ መጺእና ዘለና። እዚኣ ሕጂ ንራኸባ ዘለና መወዳእታ ኮይኑ ናብ ካልእ ኢና ክንሰግር። ቅድሚ ምውዳእና ግን ነዚ ክቡር ዝምልከቶ ኣካል ኣብዚ ብዙሕ ነዚ ጽምዶ ክጨውዩ ዝደልዩ ብዙሓት ስለ ዘለውና፣ ንዕኦም ዝምልከት ኣይክንዛረብን ኢና። ንዓና ዝምልከት ግን ሓደ ነገር እንታይ እዩ? ንክቡር ዝምልከቶ ኣካል ኢልና ክንሓልፎ ኢና። ሓንቲ ለበዋ ንሓትት ኣለና፣ ሓንቲ ነገር ክትግበረልና። ንሳ ድማ፣ እዚ ክልቲኡ ህዝብታት ተራኺቡ ኣሎ እሞ ዕዳጋ ክፍቀደሉ ብትሕትና ንሓትት ትብል እያ። ስለዚ፣ በብተኣሽሙኹም ጸሎት ግበሩልና፣ ክሰልጠና፣ ዝምልከቶ ኣካል ድማ ልቡ ይኸፍተልና ይኸውን። ስለዚ ኣዴታት፣ እልልታ። የቐኔለይ፣ ብርሃነ። ሕራይ፣ ከመይ ቀኒኹም? ከመይ ኣለኹም? እስኪ ኣሕዋት ናይ ጽምዶ ቪድዮ ከምቲ ዝሪኦኹም ዝመስል እስኪ ሓሳብ እንተሃሊኩም ሓሳብኩም ኮመንት እናገለጽኩም። ዮ ጋይስ፣ ናርማንት ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ሰብስክራይብ ምግባር ከይትርስዑ። እዚ ቪድዮ ዝተመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።